ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ረቡዕ 6 ሓምለ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ፖሊስ ሽወደን ኣብ ልዕሊ ሲቪላውያን ዩክሬናውያን ዝበጽሐ ገበናት ኲናት ይምርምሩ ኣለዉ። ኤባ ቡሽ ተገልገልቲ ሕክምናዊ ክንክን ንምርካብ ነዊሕ ሰልፊ ክገብሩ ይግደዱ ምህላዎም ኣበርቲዓ ነቒፋ። ቀዳመይቲ ሚኒስተር ሽወደን ናብ ዩክሬን ዘይተሓስበ ምብጻሕ ፈጺማ። ኣስታት 400 ዩክሬናውያን ኣብ ኖርወይ ስራሕ ረኺቦም። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ፖሊስ ሽወደን ካብ 15 ወለንተኛታት ዩክሬናውያን ጸብጻብ ምስክርነታት ናይቲ ኣብ ዩክሬን ዝተፈጸመ ገበናት ኲናት ምቕባሎም ሬድዮ ሽወደን ገሊጻ። ኣብ በዓል መዚ ፖሊስ ሽወደን ሓላፍነት ናይዚ ምጽራይ ኲናት ገበን ተዋሂብዋ እትዓዪ ዘላ ፓትሪሽያ ራኪ ኦርል፣ ሕጂ እውን ቃል መሰኻኽር ኣብ ምቕባል ምህላዋ እቲ ሓበሬታ ወሲኹ ኣመልኪቱ። እዚ ዝእከብ ዘሎ ምስክርነት ኣብ ሽወደን ወይ ብኣህጉር ደረጃ ዝካየድ ሕጋዊ መስርሕ ፍርዲ ከም መርትዖ ክቐርብ እዩ፣ ብመሰረት እታ ሬድዮ። መራሒት ሰልፊ ክርስትያናዊ ዴሞክራሲ ኤባ ቡሽ፣ ተገልገልቲ ሕክምናዊ ክንክን ንምርካብ ነዊሕ ሰልፊ ክገብሩ ይግደዱ ምህላዎም ኣበርቲዓ ነቒፋ። ንሳ ነዚ ዝገለጸት ትማል ሰሉስ ኣብ ኣልመዳሌን ኣብ ዝተኻየደ ዋዕላ ፖለቲካ እዩ። ሰልፋ ነተን ኣብ ሽወደን ዘለዋ ክልተ ዞባውያን ሰብ መዚ ጥዕና ኣፍሪሱ፣ መንግስቲ ሓላፍነት ኣገልግሎት ጥዕና ክወስድ ከም ዝደሊ እውን ገሊጻ ኣላ። ብዘይካዚ፣ ሕጂ ንማእከላይ ሰልፊ ምምራጽ ማለት ንሓምላይ ሰልፊ ከም ምምራጽ እዩ ክትብል ቡሽ ኣብ መደረኣ ንማእከላይ ሰልፊ ዘሊፋ ኣላ። ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ብቕድሚ ትማሊ ሰኑይ ናብ ዩክሬን ዘይተሓስበን ሓጺርን ምብጻሕ ምፍጻማ ተገሊጹ። ንሳ ክልተ ብኲናት ዝዓነዋ ከተማታት በጺሓ ኣላ። እዚ ምብጻሕ ብምኽንያት ጸጥታዊ ኩነታት ንብርክት ዝበለ ግዜያት ክውዘፍ ምጽንሑ ኣንደርሸን ወሲኻ ገሊጻ ኣላ። ንሳ ኣብ ዩክሬን ኣብ ዝገበረቶ ምብጻሕ ምስ ፕረዚደንት እታ ሃገር ቮሎዲሚር ዘለንስኪ ተራኺባ፣ ሽወደን ነታ ሃገር ብኸመይ ክትሕግዝ ከም እትኽእል ተዘራሪባ ኣላ፣ ብመሰረት ጸብጻብ ሬድዮ ሽወደን። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። መራሒት ጸጋማይ ሰልፊ ኑቪ ዳጎስታር ኣብ ዋዕላ ፖለቲካ ኣልመዳሌን ኣብ ዝገበረቶ መደረ፣ ዓሚ ምስ መንግስቲ ልዝብ ምክያዳን ሓደስቲ ኣባይቲ ኣብ ናጻ ዕዳጋ ከየካረዩ ምግባራን ከም ዓቢ ዓወት ሰልፋ ከም እትርእዮ ገሊጻ። ዳጎስታር ንህዝባዊ ድሕነት ድሕሪ ምንኣድ፣ ነቲ ህዝባዊ ምወላ ዝረኽባ ኩባንያታት ኣብ ጽላታት ትምህርትን ጥዕናን ክዓያ ዝብል ፍታሕ ከም እተባጭወሉ ገሊጻ ኣላ። ኣብያተ ትምህርቲ ብመኽሰብ ክዓያ ኣበርቲዓ ከም እትቃወም ንሳ ኣብቲ መደረኣ ወሲኻ ገሊጻ ኣላ። ኣብ መወዳእታ፣ ኣብ ኖርወይ ኣስታት 400 ዩክሬናውያን ስደተኛታት ስራሕ ረኺቦም፣ ብመሰረት ሓድሽ ኣሃዛት NAV። ኣብ ኣዋርሕ መጋቢት ክሳብ ግንቦት 400 ስደተኛታት ዝርከብዎም 500 ዩክሬናውያን ናብ ዓለመ ስራሕ ከም እተጸንበሩ መደበር ዜና ኖርወይ ንNAV ብምውካስ ሓቢራ ኣላ። እዚ ኣዝዩ መሳጥን ዘዕግብን እዩ። ስራሕ ሓደ ወሳኒ ኣገባብ ጥርናፈ ምዃኑ ንርዳእ ኢና ክብል ዳይሬክተር NAV ሃንስ ክርስቲያን ሆልት ነታ መደበር ዜና ሓቢሩ ኣሎ። እዞም ስራሕ ረኺቦም ዘለዉ ብፍላይ ዝለዓለ ናይ ትምህርቲ ደረጃ ዘለዎም እዮም። እዚ ይኹን እምበር ንኹሎም ዝኸውን ዝበለጸ መጻኢ ከም ዝህሉ እቲ ዳይሬክተር ወሲኹ ገሊጹ ኣሎ። ኩሎም ስደተኛታት ዩክሬን ናብ ስራሕ ከም ዝዋፈሩ ምግባር ግዜ ዝሓትት ምዃኑ፣ እንተኾነ ግና እዞም ስደተኛታት እውን ደረጃ ትምህርቶም ክብ ከብሉ ከም ዝግባእ ኣብ ኦስሎ ኣብ ጉዳይ ስደተኛታት ከምኡውን ምውህሃድ መጽናዕቲ እተካይድ ቪልድ ሄርነስ ሓቢራ ኣላ። እምበኣር ክቡራት ሰማዕትና፣ ንሎሚ ረቡዕ 6 ሓምለ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።